السلام عليكم ورحمة الله وبركاته. ንቕጽል ኣለና ኣብዚ ደርስ ናህና። ኣይዋ፣ የራሁ። የራሁ፣ የራሁ ድማ ይሪኦ ማለት እዩ። ያ። ሓሲዲን፣ ሓሲዲን ድማ ምን ሽሙ፣ ሓሳድ ማለት ድዩ? እወ፣ ሓሳድ፣ ሓሲድ። ሓሳድ፣ እወ። ሓ ኣብታ ሓ ኣላትና መድ ማለት እዩ። ሓሲዲን ትብል ዘላ። ኣይዋ። ኦኬ፣ ሓፊዙን፣ ሓፊዙን ድማ ኣብታ፣ እወ፣ መድ ኒሄለት ኣብታ ሓ፣ ሓፊዙን ድማ ድሕሉ ማለት ምሽ? ድሕሉ፣ ድእክብ። ኦኬ። الله خير حافظ ትብል። ኣይዋ፣ الله خير حافظ፣ وهو أرحم الراحمين. ኣላህ ሲ ካብቶም ዝበለጹ ድሕሉ እዩ። ኣይዋ፣ ኣይዋ። ዳፊቂን፣ ዳፊቂን ድማ ኣብታ ድሕሪ ዳእ ኒሄለታ መድ፣ ዳፊቂን ተብላ ዘላ። ዳፊቅ ድማ ታሽሙ ድዩ? ብሓይሊ ድኸይድ ድወፅእ? ዝወፅእ፣ ኣይዋ። ሓይሊ ድወፅእ፣ ኦኬ። ሻሂዲን፣ ሻሂዲን ድማ ድምስክር ማለት እዩ። እታ መድ ኣብታ ኣሊፍ፣ ኣብታ ሻእ ኒሄለት፣ ሺን፣ ሻ ተብላ ዘላ። ሻሂዲን መስካራይ። ዓቢዲን፣ ዓቢዲን ድማ፣ ሶሪ፣ ዓቢዱን። ዓቢዱን። ዓቢዱን ድማ ምሹ ማለት እዩ፣ ተገዛኢ። ምንሽማ፣ መድ ድማ ኣብታ ዓ ኒሄለት፣ ዓ ተብላ ዘላ። ኣሊፍ። ኣይዋ። ዓኢለን። ኣይዋ። እንታይ ዓይነት መድ ኣሎ ኣብዚ? ኣብዚ መድ ኣሊፍ ናይ መድ ኣሎ። ኣይዋ። እንታይ ዓይነት እዩ እዚ? ነዊሕ ድዩ? 5 ሰከንድ ድዩ? ወላ 2 ሰከንድ ወይ 3 ሰከንድ እዩ? እዚኣ 5 ሰከንድ እያ። ብክልተ ዓይነት ንፈልጣ። ሓንቲ እታ ከምዚ ስዌርፍ ላይን ኣላታ ኣብ ላዕሊ። እታ ካልኣይቲ ድማ ኢልካና ኩሉ ሻዕ እንድሕር ድሕሪ ኣሊፍ ሃምዛ እንድሕር መፂኡ፣ ወላ እቲ ሳይን ተዘይብሉ ላዝም 5 ሰከንድ ነንውሖ። ተጅዊድ ኣቲኽዮ ኸላስ። ማሻኣላ። ማሻኣላ። ኦኬ፣ እዚኣ ድማ ኣሲን። ሕጂ እታ ኣ፣ እታ ኣሊፍ መድ ድሕሪ እታ ኣይን ኣላ፣ ምስታ ኣይን ለጊባ ኣላ። ቃሲቂን። እወ። ኢዛ ወቃ፣ ምሽ ኣብ ክስታይ፣ ኣብ ቁርኣን ኣላ፣ ኣብ ቁል ኣዑዙ ቃሲቂን ኢዛ እንታይ ማለት እዩ? ሓቀይ? ቃሲቅ፣ ያ። ቃሲቅ ካብ ቀሰቅ፣ ካብ ናይ ለይቲ ዝመጽእ ናይ ወይ ቃሲቅ። እወ፣ እወ። ሕጂ እዚ ገይን እዚ ቃፍ ኣደማምፃ ናቱ ድማ ይፈላለ እዩ። ኣብቲ ናይ እንታይ ሽሙ ክንመፅእ ኢና። ዋንስ ክንዓፅዎ ኢና። እዚ ናይ መኻርጅ ኣልሕሩፍ ካበይ ከም ዝወፅእ እቲ ሓርፍ ፅቡቅ ጌርና ፕሮናውን ክንገብሮ ብዝከኣለና ማለት ኣትሊስት ካበይ ካበይ እዚ ገይን ካበይ ዝወፅእ ዘሎ ካብ ጎሮሮ غ غ غ ክብል እንከሎ ከምዚ as if like ማይ ኣለዎ ኣብ ጎሮሮ፣ ቫይብሬሽን ኣለዎ። غ غ። ቃፍ ግን ካብ ጎሮሮ ኣይኮነን ዝወፅእ። እንታይ ደኣ ካብ መልሓስ፣ እቲ ናይ መጨረሽታ መልሓሰይ ላዕሊ፣ ኣብቲ ላዕሊ እንታይ ሽሙ ናተይ ይትንክፍ። ቃ ክብል እንከለኹ ቃ ቃ ይትንክፍ። እቲ ናይ ድሕሪት መልሓስ እንተ ደኣ ርኢና ቅድሚት ድሕሪት ኣብ መንጎ ኣሎ። እቲ ናይ መጨረሽታ መልሓስ ንላዕሊ ይትንክፍ። ቃ ቃ ክብል እንከለኹ እንዳተንከፈ ንላዕሊ ገፁ ኸይድ። ቃ ቃ። እዚ ቃፍ እዩ። እዚ ግን ኣይትንክፍን እዩ። ካብ ጎሮሮ ስለ ዝወፅእ ቃ ከምዚ ማይ ዝሰተኹ ወይ ማይ ከምዚ እንታይ ሽሙ ዝገብር ዘለኹ። ቃ ቃሲቂን። እዚኣ ቃፍ ነልግባ እንታይ ሽሙ። ትፈደል። ክንዓፅዎ ኢና ዳሕራይ እዚ ናይ መኻርጅ ኣልፋዝ፣ መኻርጅ ኣልሕሩፍ ብዝከኣለና እንሻላ። ወልሓምዱሊላህ፣ ባይ ዘ ወይ፣ እንተ ደኣ ኣስተባሂልካ መብዛሕትኡ ትግርኛ ስፒከርስ ኣብዚ ናይ ሕሩፍ ፅቡቅ እዩ። ኣብዚ መድ እቲ ጌጋ ዘለና እምበር ኣብቲ ናይ ሕሩፍ መኻርጅ ፅቡቅ እዩ። እወ፣ እቲ ያ፣ ኣብ መኻርጅ ኣልሕሩፍ ሽግር ዘለዎም እዚ ትግርኛ ዘይዛረቡ ወይ እቲ ሉቃ ናቶም ሴሜቲክ ዘይኮነ ንሶም ሸዋያ ተዓብ ኣለዎም ኣብቲ መኻርጅ። ሓደ ክልተ ቃላት ገለ ተዘይኮይኑ፣ ፊደላት ተዘይኮይኑ እምበር፣ ስብሓንላህ። እላ እቲ ተጅዊድ ናይ ቁርኣን ናይ ገለ ተምሃር እንተዘይኮይኑ። እወ። ኦኬ፣ እዚኣ ድማ ናሲሪን። እዚኣ ሕጂ ሲ እንተኢልኪ ከም ሲን ተንብብያ ኣለኺ ማለት እዩ። ከም ሳድ እያ። ሳድ። ሳድ ከምዚ ሕፍስ ዝበለ እዩ። ናሲርን። ናሲርን። ኣይዋ፣ እዚኣ ግን ናሲርን፣ ሲ ሲ ኣብ ወረቐቕ ኢልካ። ወረቐቕ ዝበለ ናሲርን። እዚኣ ድማ እታ መድ ሕጂ ኣብታ ኑን ኣላ። ኣይዋ፣ እንታይ ማለት እዩ ናስር? ያዕኒ ነስሪ ዘለዎም፣ ዓወት ዘለዎም ናስ። ዋሊዲን፣ ዋሊዲን። እታ ኣሊፍ ድሕሪ እታ ዋው ኣላ። ናሲር ዕዉት ማለት ድያ? ዕዉት። ናስር ኩሉ ሻዕ እንተ ደኣ ኣስተባሂልና፣ ረኣይ ሕጂ ኣስተባህሉ፣ እንተ ደኣ መድ ዘለዎ ሓሲድን፣ ሓፊዝን፣ ዳፊቅን፣ ሻሂድን፣ ዓቢድን፣ ናስርን፣ ጋሲቅን፣ ዋሊድን፣ ኩሉ ብኣለፍ ዝመፅእ ገለ ገለ መድ ዘለዎ እዚታት እንታይ ይበሃል? ኣብ ግራመር ክመፅእ እንከሎ እስም ልፋዕል ይበሃል። እቲ ፍዕል ዝገብር ሰብ። ሕጂ ሓሲድን ክብል እንከለኹ እቲ ሓሰድ ዝገብር ሰብ መን እዩ? እንታይ ንብሎ? ሓሳድ። ብዓረብ እንታይ ንብሎ ነቲ ፍዕል ዝገብር ሰብ? ፋዕል። ነቲ ፍዕል ዝገብር ሰብ እንታይ ንብሎ? ፋዕል። ግን እንታይ ይኸውን? ሓሰዳ እንታይ ይኸውን? ሓስድ ይኸውን፣ ምሽ? ሓሰዳ ነቲ ፍዕል ዝገብር ሰብ ሓስድ ንብሎ፣ ሓቀይ ዶ? ሓሰዳ እቲ ፍዕል እዩ፣ ሓቀይ ዶ? ሓሲዱ ማለት እዩ። ግን ነቲ ፍዕል ዝገብር ሰብ እንታይ ንብሎ? ሓሲድ። ሓስድ ንብሎ። ኦኬ፣ ሓፊዛ ፕሮቴክት ገይሩ ማለት እዩ። ሓፊዛ። ሓፊዝ ከ እንታይ እዩ? ዝሕሉ። ዝሕሉ። ሕጂ ደፈቐ፣ ተደፈቐ ወይ ደፈቐ ዳፍቕ። ሸሂዳ እንታይ ሕጂ? ሸሂዳ መስኪሩ፣ ምሽ? ሸሂዳ መስኪሩ ፍዕል እዩ። ዝምስክር ሰብ ከ እንታይ ንብሎ? ሻሂድ። ሻሂድ። ሕጂ እቲ ኩሉ ሻዕ እንተ ደኣ መድ እንተ ደኣ ርኢኹም ኣብቲ ዘረባ እቲ ነገር ዝገብር ሰብ እዩ። ሕጂ መሰለን ዓበዳ፣ ዓበደላህ፣ ዓበደላህ እንተ ደኣ ንረቢ ዝዓብድ ሰብ እንታይ ንብሎ ብዓረብ? ዓብድ። ዓብድ። ዓበዳ ፍዕል እዩ። ዓብድ ግን ነቲ ፍዕል ዝገብር ሰብ እዩ። ኣላህ። ሻሂዳ መስኪሩ ሻሂድ። ሓፊዛ፣ ሓፈዛ ወይ ሓፊዛ፣ ሓፊዙ፣ ሓፍዝ። ሓሰዳ፣ ሓስድ። ገሰቀ፣ ጋስቅ። ነሰረ እንተ ኢለኸ እንታይ ነሰረ ሕጂ? ሓጊዙ። ነሰረ ሓጊዙ። ናስር ከ? ሓጋዛይ። ሓጋዛይ። ሪኢኻ? ነሰረ፣ ናስር። ወለደ፣ ወለደ፣ ወለደ ፍዕል እዩ። ወለደ ወሊዱ። ዋልድ እንታይ እዩ? ዝወልድ። ውላድ። ዝወልድ። ዝወልድ ወላ ውላድ፣ ሶሪ። ኖ ኖ፣ ወለድ፣ ወለደ እንተ ደኣ ኮይኑ ሕጂ እዚ ወለደ እንተ ደኣ ኢለ ወለደ ወሊዱ፣ ወሊዳ ወይ ወለደ ወሊዱ፣ ወለደ። ወለዱን እንተ ኢለ ግን ወለዱን ቅድሚ ሕጂ ኢልና ነርና፣ እዚ ተንዊን ሽም ናይ ሽም ዓላማ እዩ። ወለዱን ወዲ ማለት እዩ። ወለደ ፍዕል እዩ። ሕጂ እንተ ደኣ ወለደ ፍዕል ኮይኑ እቲ ወላዲ ክንብል እንታይ ንብል? ዋሊዲን። ዋሊድ፣ ዋሊድ፣ ዋሊድን ወይ ዋሊዱን ብዘየገድስ እዚ ደመቴ ነው። ዋሊድ። ሕጂ እዚ ኣሊፍ እዩ ሽም ዝገብሮ ዘሎ። እዚ መድ ንባዕሉ ኣብ ሽም ይቕይሮ ኣሎ ነቲ ፍዕል ዝነበረ። ሕጂ መሰለን ነሰራ ነይራ እዚኣ። ነሰራ ፍዕል ነይሩ። ነሰራ። እዚ ነሰራ ሓጊዙ ማለት እዩ። ሓጋዚ ክብል ኣብ ምንታይ ክቕይሮ ኣለኒ? መድ ክህቦ ኣለኒ። እንታይ ክኸውን እዩ? ናስር። ናስር። ከምኡ ድማ እዚታት ኩሉ እንተ ደኣ ኣስተባሂልና ኣስተባህሉ። ትፈደል። እዚኣ ድማ ኣዑዙ። እታ መድ ኣብ ዋው ኣላ። ዋው ኣላ፣ ኣይዋ። ኣዑዙ ኸዓ ከምዚ ኣዑዙ ቢላሂ ምን ሸይጣን። ኣዑዙ ፍዕል ሙዳሪዕ እዩ። ብዚ ሕጂ ኣዑዙ ኣስተዒዝ ማለት ካብ ረቢ ሓገዝ ደሊ። እዚኣ ድማ ኣኪዱ። ኣኪዱ። እንታይ ዓይነት መድ ኣሎ ኣብዚ? ያ። ያ። ያ፣ ለኣኑ ንምንታይ ያ መድ ኮይና? ያ ኩሉ ሻዕ መድ ኣይትኸውንን እያ። እንተ ደኣ ያ ኣብ ገሊኡ ከም ያ እያ ትመፅእ። ኣብዚ ግን ከም መድ መፅያ። ንምንታይ? ቅድሚኣ ከስራ ስለ ዘሎ። ኩሉ ሻዕ እንተ ደኣ ከስራ ቅድሚኣ መፅያ እዚኣ መድ እያ ትኸውን። ደማ ቅድሚኣ እንተ መፅያ ዋው ኣብ መድ እዩ ዝልወጥ። ፈትሓ ቅድሚኡ እንተመፂኡ እቲ ኣለፍ ኣብ መድ እዩ ዝቕየር። ተፈደል። እዚኣ ወዲኤ መስለኒ። ኣኪዱ እንታይ ማለት እያ እሞ? ኣኪዱ ካብቲ ከይድ ዝመፀት እያ። ወኣኪዱ ከይደ። ኣኪዱ ፍዕል እዩ፣ ከይድ ሽም እዩ። ኦኬ። ኣኪዱ ይመክር። ይመክር። ሕጂ ምሽ ይብለካ ኣብ ቁርኣን ኣብቲ ሰይድና ዩሱፍ ሱራ የኪዱ ለከ ከይደን፣ ኣሕዋትካ ይመኽሩ ኣለዉ ንዓኻ ገለ ገለ ክገብሩ። ክመኽሩልካ እዮም። ምኽሪ ንሕማቕ በስ። ምኽሪ ንሕማቕ፣ ኣይዋ። ግን ኩሉ ሻዕ ኣብ ናይ ረቢ እንተ ደኣ ክመፅእ ኮይኑ ኩሉ ሻዕ እቲ ሙፈሲሪን ዑለማ ኢሎም ረቢ ብሕማቕ ኣይመክርን እዩ። እንታይ ደኣ እቲ ምኽሪ ናቶም ዘፍሽል ምኽሪ ማለት እዩ። ኣንጻር እቲ ምኽሪ ናቶም። ኣንጻር፣ እዎ። ለኣኑ ላዝም እቲ ኣደብ ምስ ኣላህ ክኸውን ኣሎ። ሰብ ከምቲ ለኣኑ ረብል ዓለሚን ኣብ ቁርኣን እንታይ ኢሉ? ዝኾነ ነገር ኣብ ናይ ረቢ ነገር ወላ ኣብ ናይ ስፋት ናቱ ለይሰ ከምስሊሂ ሸይ፣ ምሽ? እወ፣ እወ፣ እወ። ሕጂ ካብኡ ኢኻ ትወስዶ እቲ ሸርሕ። ከማና ስለ ዘይመስል ረቢ ወላ እቲ ግብሩ ወላ እቲ ዝኾነ ነገር ከም ናትና ጌርና ክንትርጅሞ የብልና። ባረከላሁ ፊክ። የኻፉ፣ የኻፉ፣ መድ ኣሎ ድሕሪ ኻእ፣ ሓርፍ ልኻእ። የኻፉ። ለኣኑ ፈትሓ ኣላ ወኣሊፍ ኣላ፣ ሳሕ? ኣይዋ፣ እዚ መድ እዩ። ሕጂ እዚ ኣለፍ እዚ እንታይ ኦሪጅን ናይ እዚ ኣለፍ እዚ እንታይ ነይሩ? ሕጂ ብኸመይ ንፈልጦ? ብኸመይ ንፈልጦ ዶ? እቲ ፍዕል ሙዳርዕ ናይታ ቃል ንወስድ። እወ፣ ሕጂ ኻፋ ነይራ። ኻፋ። ኻፋ እንታይ ነይራ? ፍዕል ማዲ። ኻፋ፣ ኻፋ ፍዕል ማዲ ነይራ። የኻፉ። የኻፉ ፍዕል ሙዳርዕ ኮይኑ። ኣብ ሽም ለውጥ እስኪ ሕጂ ሞር ሽም እዩ እቲ ሞር ዝኸውን። ኸዋፍ። ኣይዋ፣ ሽም እንታይ ክኸውን እዩ? ኸዋፍ። ኸውፍ፣ ኸውፍ፣ እቲ ሕጂ እቲ ኦሪጅን ናይ ኣለፍ እንታይ መፂኡ? ኸውፍ። ድሕሪ እንታይ? እቲ ኣለፍ ሲ፣ እቲ ኣሳስ ናይ ኣለፍ ኣብ ምንታይ ተቐይሩ? ኻፋ፣ የኻፉ። ኣብ እቲ ዋው ሲ ንኣሊፍ ተቐይሩ። ዋው፣ ዋው ኮይኑ። ሕጂ እንተ ደኣ ኣብቲ ሚዛን ኣሎ ሰርፍ፣ ሰርፍ ዝብልዎ ናይ ደርስ ኣሎ፣ ክንኣትዎ ኢና እንሻላ። ቀሊል እዩ። ንሱ እንታይ እቲ ኦሪጅን ናይቲ ሓርፍ እንታይ ምዃኑ ዝነግረካ ኣሎ። ሕጂ ኩሉ ሻዕ እዚ ኻፋ፣ የኻፉ፣ ኸውፍ። እወ። ኸውፍ፣ ኸውፍ ፍርሂ ማለት እዩ። ፍርሂ። ፍርሂ። እወ፣ ፍርሂ። የኻፉ ድማ ይፈርሕ። የዳሁ፣ የዳሁ ድማ የእዳዉ ማለት እዩ። የዳሁ፣ እታ መድ ኣብ ድሕሪ ዳል ኣላ። ዳል ፈትሓ፣ ድሕሪኡ ኣሊፍ ኣላ። የዳሁ። ሕጂ እንታይ እቲ ፍልልይ በይነ የዳሁ፣ የዳሁ የዳሁ። ወየዳሁ እንታይ እቲ ፍልልይ? ቀዳማይ ነገር የድ እንታይ ማለት እዩ? ኣብዚ የድ። ኢድ፣ ኢድ፣ እዚ ሕቶ ንኩሉ እዩ። የድ። የድ እንታይ ማለት እዩ? ወይ የዱን። ኢድ። የድ ወይ የዱን። የድ ማለት ኢድ እዩ፣ ምሽ? እወ። ሕጂ ፍዕል፣ የድ እንተ ደኣ ጀምዕ ክገብሮ ደልየ እንታይ ክብል እየ? የድ ሓደ እዩ። ኣቡ ዓብደላ፣ እሙ ሓቢባ፣ ዝኾነ ጀስት ኣሊፍ ጥራሕ ንውስኸላ፣ የዳሁ። ኖ፣ ኖ፣ የድ እያ፣ የድ ሓደ እዩ። እንተ ደኣ ብዙሕ ኢድ ክብል ደልየ እንታይ ክብል እየ? ብትግርኛ ኣእዳው፣ ምን ሽሙ? እንታይ ንብል ብትግርኛ? ኣእዳው። ኣእዳው። ብዓረብ ኣሊፍ ንውስኽ መስለኒ። ብዓረብ ከምኣ ቁሩብ ትለይ ከምኣ እያ። የድ እንታይ ክትኸውን እያ? የድ ሓደ እዩ፣ ምሽ? እወ። ጀምዕ ክገብር እንተ ደልየ፣ ጀምዕ ተክሲር ክገብር እንታይ? ኣይዲ። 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 እዚ ጀምዒ፣ ኣይዲ። ሙሰና ክገብር እንተ ደልየ ኸ? የዳሁ። ሙሰና፣ ሙሰና ብኸመይ እየ ዝገብሮ ንዝኾነ ነገር? የድ እንታይ ኢልና ሙሰና? ወይ ኣለፍን ኑንን ወይ የዳት። እንታይ ኢልና? ወይ ያእ ኑን ወይ ኣለፍ ኑን ንውስኽ፣ ምሽ? ኣብታ ናይ ሙፍረድ። ሕጂ እንታይ የድ እንታይ ክትኸውን? ያእ ኑንን የደይን። ሰላም ዓለይኩም። ኣይዋ፣ ያእን ኑንን እንተ ደኣ ክውስኽ፣ ወዓለይኩም ሰላም ኣቡ ወሊድ። ያእን ኑንን እንተ ደኣ ክውስኽ፣ እዚኣ የድ ንውሰዳ። ያእን ኑንን እንተ ደኣ ወሲኸ እንታይ ክትኸውን እያ? የደይን። ሓቀይ ዶ? እዋ። የደይን። ኣልፍ ኑን እንተወሲኸ ኸ? የዳን። የዳን። ኣይዋ። የዳን። ሕጂ እዚኣ ሙሰና ኮይና፣ ሓቀይ ዶ? የዳን ወየደይን። እንተ ደኣ ሕጂ የዳሁ ክብል እንተ ደኣ ኮይነ እንታይ ማለት እዩ? ኢዱ። የዳሁ እንተ ደኣ ኢለ ኢዱ ማለት እዩ፣ ምሽ? እዋ። የዳሁ፣ ኢዱ፣ ሓደ ኢዱ። የዳሁ ኸ? ክልተ ኢዱ። እዚኣ ኣእዳዉ። ክልተ ኢዱ። ኣይዋ፣ እዚኣ ኣለፍ፣ እዚኣ ናይ ሙሰና እያ፣ እዚኣ። የዳሁ፣ ክልተ ኢዱ። እታ ምን ሽሙ ኣልጊስናያ ማለት እዩ። ኑን ኣልጊስናያ። ኑን ኣልጊስናያ። ንምንታይ ኑን ኣልጊስናያ? ላኑ ኑን ናይ ሙሰና ኢሻራ እያ፣ ግን ኣብዚ ደሚር መፂኡ፣ ሙዳፍ። የዳኑሁ ኣይብልን እየ። ኣይትጥዕምን እያ። ኣይትጥዕምን እያ። የዳሁ። ንበይና ክትመጽእ እንከላ እያ ሙሰና፣ ብደይ ደሚር ምስኣ። የዳሁ። የዳሁ ሓደ ኢዱ፣ የዳሁ ግን ክልተ ኢዱ። ኦኬ፣ ባረከላሁ ፊክ። ያ። ኦኬ፣ ሕጂ የዳሁ እምበኣርከስ እሳ እታ መድ ኣብታ ድሕሪ ዳል ምሽ ኢልና፣ ድሕራይ ዩቃሉ፣ ዩቃሉ ድማ ይበሃል። ይበሃል። ثم يقال هذا الذي كنتم به تكذبون። تكذبون። ዩቃሉ እታ ፈትሓ ዩቃሉ ዩቃሉ ይበሃል። ይብልከ? የቁሉ። የቁል፣ ኣይዋ። ሓደ። እታ ፈትሓ ድሕሪኡ ኣሊፍ ኣላ፣ ኣብኣ ኣላ መድ። ቱራበን፣ ቱራበን እዚኣ ትሪኪ። ቱራበን፣ ፈትሓ ኣሎ ኣብታ ራ፣ ድሕሪኡ ኣይዋ፣ መድ ኣሎ፣ እዚ ንእሽትለይ መድ ኣለኪ። ቱራበን። ኣብኣ ኣላ እታ እዚኣ ግን መድ ኣይኮነትን። እዚኣ መድ ኣይኮነትን። ናይ ተንዊን ኢሻራ። እዋ፣ ኣይኮነትን። ቱራበን ድማ ሓመድ ማለት እዩ። ሓመድ ማለት እዩ። ድሕሪኡ ሒሳበን በርዱ ኩለን እዚአን ፈትሓ ወኣሊፍ እየን ኩላ እዛ ላይን እዚኣ። ሒሳበን ሲን ፈትሓ ኣላ፣ ድሕሪኡ ኣሊፍ ኣላ፣ ኣብኣ ኣላ መድ። እቲ ሽም ኣለዎ ኡስታዝ፣ ነቲ መድ፣ መድ ናይ ኣሊፍ፣ መድ እዚ ናይ መድ እዚ? ዋው፣ መድ፣ እዋ፣ ሽም ኣለዎ። እዚ መድ ናይ ድሕሪ ተንዊን ዝመጽእ፣ እዎ፣ መድ፣ መድ ኖ፣ ኖ፣ ኖ። ኖ፣ መድ እዚ ናይ መድ ሰለስተ ቀንዲ መድ ንብለን ዝወዓልና። መድ ናይ ኣሊፍ፣ መድ ናይ ዋው፣ መድ ናይ ያ። ሕሩፍ ልዕላ። ሕሩፍ ልዕላ። ሕሩፍ ልዕላ እዩ ዝበሃል? ሕሩፍ ልዕላ እዩ ዝበሃል። እዚ ዝኾነ ሕሩፍ ልዕላ ክብል እንከለኹ ካብ ኣሌፍ ባታ እዚአን ሰለስተ ጥራይ ተምፅኡለይ። ኣሌፍ፣ ኦኬ። ዋው፣ ያ። ዳሕራይ ድማ ኣሌፍ፣ ዋው፣ ያ ሕሩፍ ልዕላ ይኸውን ከም መድ፣ እንተ ደኣ ቅድሚኡ ግን ኮንዲሽን ኣሎ፣ ሸርጥ ኣሎ። ሕጂ እዚ መድ ክኸውን ቅድሚኡ ፈትሓ ክትመጽእ ኣለዋ። እቲ ኣለፍ መድ ክኸውን ቅድሚኡ ፈትሓ ክመጽእ ኣለዎ። ዋው መድ ክኸውን ቅድሚኡ ደማ ክመጽእ ኣለዎ። ያእ መድ ክኸውን ቅድሚኡ ከስራ ክመጽእ ኣለዎ። እዚ ሸርጢ። እዎ ተረዲእኒ። በስ ኣነስ ሓትት ዘለኹ ሽም ዘለዎ እዩ። ከምዚ ነቲ መድ ሲ ምሻሎ different kind of መድ። ንሱ በብዓይነት፣ ንሱ ኣብኡ ኣተናን እምበር በብዓይነት መድ ኣሎ። መድ ሙተስል ኣሎ፣ መድ ሙንፈስል ኣሎ፣ መድ ልዓወድ ኣሎ። ሱባታ ድማ፣ ሱባታስ ባእ ኣላ፣ ፈትሓ ድሕሪኣ ኣሊፍ ኣላ። ስለዚ ኣብኣ እያ ዘላ እታ መድ፣ መድ ናይ ፈትሓ ሱባታ። ሱባታ ማለት ድማ ምድቃስ ማለት እንድዩ ኡስታዝ። እታ ኣያ እወ፣ ሱባታ፣ ኣብ وجعلنا الليل لباسا وجعلنا الليل لباسا وجعلنا الليل لباسا وجعلنا النهار معاشا. وجعلنا نومكم سباتا. سباتا. وجعلنا نومكم سباتا. سباتا። እቲ ما شاء الله፣ ሱባት እቲ خلاص፣ ተወዲኡ። እቲ እዛ ሱባታ እንታይ ትኾን ኣላ? ዕረፍቲ ድያ ትኾን ዘላ? እወ፣ ካብኡ ዝመፀ እኳ እዩ ሰብት። ፒስፉል፣ እወ፣ ከምዚ ፒስፉል ድቃስ፣ ጥዑም ድቃስ ገለ። ሰብት ምሽ ቀዳም ንብል ንሕና? ሰብት ቀዳም። ቀዳም፣ መዓልቲ ዕረፍቲ እያ ማለት እዩ። መዓልቲ ዕረፍቲ፣ እወ። ንበኒ እስራኤል ነይሮም ምሽ ኣብ ግዜ ሰብት፣ ዓሳ ኣይትውሰዱ ካብ ባሕሪ፣ ኣዕርፉ ገለ ተባሂሉ። ኣብታ ዘዕርፉላ መዓልቲ ድማ ረቢ ንምትሓን ብዙሕ ዓሳታት ይረኣይ ነይሩ ቅድሚኦም ኣብ ባሕሪ። ሕጂ ነቲ ነገር ኣንጻር ክሰርሑ ካብ ለይቲ ካብ ጅምዓት ኔት ገለ ደርብዮም ጸንሑ። ብዙሕ ኣሎ ቁሰስ፣ በስ ኤኒሃው። ከሽክዕዎ። ሕጂ እዎ ከሽክዕዎ ነቲ ረቢ ዝበሎም ነገር።